ዝረአ። ድሕሪ ብርጌድ ንሓመዱ ንዝተፈላለዩ ሲ ህግደፍ ኣብ ጀርመን እዩ ዓንዲሩ። እንታይ ስለ ዝኾነ? እታ ካልኣይቲ ጉባኤ ክትሳተፎ እዩ ዝግባኣ ነይሩ ነቲ ጉዳይ። ምኽንያቱ ሲ ሕጊ ሒዛ ነይራ። እታ ካልኣይቲ ጉባኤ ግን፣ እዛ ሕጂ ጉባኤ ትገብር ዘላ ግን፣ እንታይ እዩ? ሕጊ ስለ ዘየውፅኡ፣ ዝተሰብሩ፣ ዝተሰንከሉ ኣባላት ስለ ወሰንነት ስለ ዘይወሰደት ክትሳተፈት ኣይከኣል። ግን ሓንቲ ፎልቲ ሓሊፋ ኣላ ናይ ካልኣይ ጉባኤ ዝገበሩ። ባይዘወይ ጥዑም ዕለት ይግበሮ። ኣብኡ ከምቲ ኣብ ጊሰን ዝሓገዝናኩም ክንመፀኩም ኢና። ንሕና ተሳተፍቲ ኢና እምበር ናትኩም እቲ ሕግን እቲ ቃልስን እቲ ክስታይ ንሕና ወተሃደራት ኮይና ምሳኹም ሳፖርት ንገብር ኢና። ካልኣይ ሓንቲ ሕቶ ኣላትኒ የስየፍ። ሕራይ፣ ብርጌድ ንሓመዱ ከመይ ኢሉ እዩ መሬት ክወርድ ዝኽእል ኣንጻር እቲ ስርዓት? ራይት፣ ቴንክ ዩ። የቐንየልና ሓወለዲን ዕዋላ ዝኾነ ሰባት። እወ፣ መልሰልና እዚኣ። ንዓኻ፣ ይኣኽለካ። ናይ መጨረሻ ሓደ ሰብ ክበካ እሞኒ፣ በዚኣ ክንዛዘም ኢና ኣነ ንስኻን ጆሲ ዓርከይ። ተዋይ። እንዲያ መሰለ፣ ሕቶ። ሰሌ። ሰላም፣ ሰላም። ያ፣ ከመይ? ደሓን ዶ? መርሓባ። ስማዕ ኣሎ፣ ጆኒ፣ ጆሲ፣ ከመይ ቀኒኻ? ጎይታ፣ ሰላም ዶ? ጎይታኦም ደኣ፣ ከመይ ደሓን ዶ? ኣለና። ተጣፊእና፣ ነዊሕ ኮይኑ። ብዝኾነ ኣነ ፍልይ ዝበለ ሕቶ እዩ ዘለኒ። እቲ ናይ ጀርመን ገለ ዝብል ክፍታሕ ኣለዎ። ምኽንያቱ ትርጉም የብሉን፣ ከምኡ ኢልካ ገለ ኣይንበርን እዩ ማለት እዩ። ኣብ ቃልሲ ክሳብ ዘለና። ኣነ ግን እዚ ኣብዚ ናይ ንነዊሕ ግዜ እቲ መንነት ትግራውነት ዝብል ተጎስጒሱ፣ ህዝቢ እውን፣ መንእሰይ ዝነበረ ብኸፊል እውን ብጣዕሚ ተነፅሎ ፈጢሩሉ፣ ተነፂሉ፣ ተፀሪፉ፣ ስድራ ቤትን ዓሌትን ብምሉእ ተፀሪፉ፣ ክሳብ ሕጂ ሰዓት እቲ ጉዕዞ ይኸይድ ነይሩ ማለት እዩ። ኣብዚ ናይ ለንቀነ ከዓ ቡም ኢሉ መፂና ኣሎ። ካብ ውሽጢ ትግራውነት ክቡር መንነት ይብልና ኣለዉ ማለት እዩ። እዚ ይብልና እንድሕር ሃልዮም፣ እቲ መንእሰይ ኣብዚ ሕጂ ሰዓት እንታይ ይደሊ ኣሎ? ሓደ ጥሩፍ ዝኾነ ሓይሊ ይደሊ ኣሎ። ከም ጆሲ ካብ ነዊሕ ግዜ፣ ኣነ ብሓፈሻ ናይ ትግራውነት ቀዳማይ ዝሰርዖ ሰብ እየ። ዋላ ዝኾነ ውድብ ወይ ድማ ምንቅስቃስ እንተዘይሃለወ፣ ኣብኡ እውን ፃይጠ ክሰርሕ ዝደሊ እየ ብዝያዳ ማለት እዩ። ሕጂ ግን ኣብ ከመይ ኩነታት ኣሎ? ጥርናፈ ኣሎ ዶ? እቲ መንእሰይ ከ ተጠርኒፉ ክመሃረሉ ዝኽእል ሓደ ዕፁው ገዛሲ ኣሎ ዶ? እንድሕር ሃልዩ ኣነ ክመሃር ደሊ ብውልቀይ ማለት እዩ። ኣብ ምንታይ ኩነታት ኣለኹም ክብለካ ደሊ ከም ጆሲ። Thank you. ምክንያቱ ኣቐዲምካ እንታይ ኢልካ ነርካ? እቲ ንጆን፣ ትግራውነት መንነት ወይ ድማ እቲ መንነት ዝብል ቃልሲ እንድሕር ተቃሊሱ፣ ንሱ እንድሕር ተጠርኒፉ፣ እሱ እዩ ክዕወት ዝኽእል ኢልካ። ጆን እዚኣ ነዊሕ ግዜ ንዓይ እውን በዚኣ ይፅርኣኒ እዩ። እሱ ክዕወት እዩ። እንድሕር ኮይኑ ከ እንታይ ዓይነት ጥርናፈ ኣሎ? ተጠርነፈ እንድሕር ሃልዩሲ፣ መብርሂ ክትበኒ ደልየ ነይረ ጆሲ ዓርከይ፣ ኣብ ቀፃሊ፣ ንስለ ግዜኻ ግን thank you። በታ ናይ ጀነራል ኣፈወርቂ ክንጅምር። ከላ እታ ናይ ጀነራል ኣፈወርቂ ናታ ዓንተይ ዝመለስካ እንዳኣላ ግዜ ትቐትል እያ፣ እሳ ሳክት እያ። ማለተይ ሲ፣ ደሓን ንጸላኢኻ መደብካ ፕላንካ ይንገርኒ እዩ። ደሓን መዓስ ብኸመይ ገለ መለታት ንርኢ ኢና። እቲ ናይ ትግራዋይ መንነት ዝብል ዘሎ፣ ኣነ ፈትዩ ዝኾነ ይኹን፣ ፈትዩ ጸሊኡ ዝኾነ ይኹን ሰብ ኣብ ኤርትራን ኣብ ትግራይን ዘሎ ትግርኛ ዝዛረብ ሕብረተሰብ ኩሉ ትግራዋይ እዩ። ጆን፣ ዲቕ ዝበልካ ትግራዋይ ኢኻ። ፈቲኻ ጸሊእካ ማለት እዩ። ፍተዎ ኣይትፍተዎ። ኣይከውንን እየ ክትብል ናይ ባዕልኻ ጉዳይ፣ እሱ ሽግር የብሉን። ማለት ትግራዋይ ካበይ ኣምጺኻ ትግራዋይ? ኣነ ትግራዋይ ኣይኮንኩን። ደሓን ግደፎ ጥራሕ እሞ ሕጂ ሃለውለው ኣይተብለና፣ ናብ ካልኣይ ዘትወና ኣይትካትዓኒ። ትግራዋይ እንተዘይኮንካ ከዓኒ ካብታ ዘለኻያ ዓዲ ጠቕሊልካ ናብታ እየ ትብላ ቦታ ኢኻ ክትከይድ። ናተይ ምርጫ እኮ እዩ። ብሓይሊ ኮንካ ፈቲኻ ትብለኒ። ዋላ ኣነ ወዲ ኣፍጋኒስታን እኮ ክመርጽ ይኽእል እየ፣ ጆሲ ዓርከይ። እቲ ጸገም ዘለና እኮ ብሓይሊ ይማስ ስለ ትብሎ እኮ እዩ ህዝብኻ ከም ዝሃድም ዘሎ። ኖ፣ ኖ፣ እንታይ ዶ መሲልካ ጆን ሓወይ? ኣዴኻ መሪጽካ ኣደ ክትገብር ኣይትኽእልን ኢኻ እያ። ዜግነት ክትመርጾ ትኽእል ኢኻ። መንነት ወደይ ግን ንዓይ ኣነ ትግራዋይ ኣይበለትንን ንዓይ። እንታይ ኢላ ክትብለካ? ኣዴኻ፣ ኣነ ኣዴኻ ዶ ክትብለካ ትኽእል እያ ኣዴኻ? ኖ፣ ኖ፣ ኣባ፣ ኣመያጻይ እምበሪ። ዋላ ኣቦይ ንዓይ በለኒ፣ ንስኻ ኤርትራዊ ኢኻ ኢሉኒ ንዓይ። እወ፣ ኤርትራ ትበሃል ሃገር ምስ ተፈጥረት፣ ኤርትራዊ ሃገራዊ መንነት ጥልያን ገለ፣ እሱ ሽግር የብሉን። ኣብታ ሃገራዊ ዜግነት ክንረዳዳእ ንኽእል ኢና። ነዊሕ ፕሮሰስ ክወስድ እንድዩ ንሱ። ጆን ኤርትራዊ ኢኻ፣ ኤርትራዊ ትግራዋይ ኢኻ፣ እቲ ኸኣ ኢትዮጵያዊ፣ ኢትዮጵያዊ ትግራዋይ። ደሓን ኣወይ ንዛረብና። ደሓን ጽቡቅ ገይሩ ምስ ተረዳእካ፣ ደሓን ዳይሬክተር ናይቲ ንሕና ንመርሖ ዘለና ገብረ። ኤኒወይ፣ ይበል። ንኸይድ በሉ። ኮይኑ ተሪፉ ናይ መወዳእታ ቃልሲ ክዕወት ዝኽእል መንነት ማእከል ብምግባር ጥራሕ እዩ። ንምንታይ እዩ ኣብ ተጋደልቲ ናይ ህዝባዊ ግንባር ብዙሓት ተጋሩ ተሳቲፎም? ኣብ ናይ ህወሓት ንምንታይ እዮም ብዙሓት ኤርትራውያን ተጋሩ ተሳቲፎም? ገለ ተዳኢልና እቲ መንነት ኣብቲ ከድካ ኩሉ ሓደ እዩ ዝብል ቃልሲ ዝወለዶ ስለ ዝነበረ እዩ። ምናልባት እንታይ ትገብሩ ኣለኹም፣ እንታይ ትሰርሑ ኣለኹም ገለ ምንታት ንሕና ማዕበል ኢና ማለት ካልእ ኣብ መነቃቕሕ ኢና ዘለና። እቶም እዚ ትፍታሕ ኢሎም ዝኣመኑ መወዳእታ፣ መንነትና ቀዳምነት ኢሎም ዝኣመኑ መወዳእታ ሰብ እንታይ ኢኻ ዝበሃል፣ ሰብ መንነት ንዓኣቶም መወዳእታ ፀሪርና ፀራሪብና ኣብቲ ተጀሚሩ ዘሎ ዝበሃል ሓደ ሓደ ነገራት ሰኺዕና ሰኺዕና መወዳእታ ክንከይድና ዝብል እምነት እዩ ዘለኒ። ስለዚ ዓንቶይ እዛ ሕቡእ ሰልፊ ዶ ገለመለ ዝበልክያ ከምኡ ዝበሃል ነገር የለን። ኣሊ ተኮይኑ ከዓ ምስ ዓወት ጥራሕ እምበር ክትብትኖ ኢልካ ምፍታን እውን ንባዕሉ ዋጋ ከኽፍል ይኽእል እዩ። ምክንያቱ ሕቡእ ሰልፊ እንድሕር በቲንካዮ ክሃድነካ ይኽእል እዩ ማለት እዩ፣ ከምዚ ናይ ሞሳድ። ኣነ 100% ሕጂ ከምኡ እንድዩ፣ ርግምቲ እንዲኻ ከምኡ ትገብር ትኽእል። Nobody knows, nobody knows። ምክንያቱ በዓል ትካላት ኢኻ ፅኢኻ ዘላ። ኣብ ዝኾነ ጀስ ዓወይ ቴንክ ዩ ስለ ሎማዓንቲ ምሳይ ዘምስኻ። ዳርጋ እቲ ህዝቢ ተሪአዮ ዳርጋ ናብ 70% ምሳኻ ኣምስዩ ማለት እዩ። ሕጂ እንታይ እዩ እዚ ካብ ዜሮ ዝብገስ ኣይኮነን። በቲ ስኻ ትሰርሖ ዘለኻ ኣሰራርሓ፣ በቲ ስኻ ዘሎ መርገፂ መምዘኒ ናትካ እዩ። ተረዲካ ኣሎ። ስለዚ ሎማዓንቲ ፅቡቅ ምሸት ኣምሲና። ኣብ ቀፃሊ ሓደ ሓደ ግዜ ሓድሽ ነገር ተልዩ ኮይኑ ከምፅኣካ እየ። መጨረሻ ትብሎ ነገር ተልዩካ ክሰምዓካ እሞኒ ሕፅር ኣቢልካ። መጨረሻ ዝብሎ 2024 ምስቲ ስርዓት ዘለዉ፣ ምስቲ ስርዓት ኮይኖም ክሰርሑ ዝፀንሑ መንእሰያትና ናብ ልቦም ክምለሱ ክኽእሉ ኣለዎም። ኣንፃር ኣሕዋቶም ደው ክብሉ ክኽእሉ የብሎምን። ናብ ቃልሲ ናብ ኣሕዋቶም ናብ እዞም ብርጌድ ንሓመዱ ክምለሱ ክኽእሉ ኣለዎም። እዞም መንእሰያት እዚኣቶም እምኒ ዘልዕሉ ዘለዉ፣ እዞም መንእሰያት እዚኣቶም በትሪ ዘልዕሉ ዘለዉ፣ እዞም መንእሰያት እዚኣቶም ኣብ ቁሪ እናሓደሩ ኣንፃሮም ደው ዝብሉ ዘለዉ ምኽንያት በትሪ ስለ ዝደለዩ፣ እምኒ ስለ ዝናፈቑ፣ ቁሪ ደስ ኢልዎም ኣይኮነን። ዓቕሊ ፅበት እዩ ናብ ከምኡ ደረጃ። እዚ ዓቕሊ ፅበት እዚ ከዓ መበገሲኡ ንስኻትኩም ኢኹም። እቲ ኤርትራ ዘሎ ስርዓት ንዓኻትኩም ከም መሳርሒ ይጥቀመልኩም ዘሎ። ስለዚ ሰብ መትከል ሰብ ዕላማ ንምዃን ኣካል ናይዚ ኣሕዋትኩም ኣብ ደንበ ተቃውሞ ዘሎ ክትኮኑ ይብል። ካልእ ኣብዚ ቀረባ ግዜ ተጋሩ ኣሕዋትና እዮም ዝበሃል ብሻዕብያ ክመፅእ እዩ። ድሮ ከማን ጀሚሮም ኣለዉ እዞም ዝብለካ ዘለኹ ሰባሲ ንዓና ኣምሓሩ ክብሉና ጀሚሮም ኣለዉ። ተነምረናል ክብሉና ሓጊዮምሲ ሕጂ ንዓና ኣምሓሩ ክብሉና እውን ዝያዳ እንዳተቀራረቡ ዝመፁ ዘሎ ግዜ ኮይኑ ኣሎ። እቲ ስርዓት ከምኡ እዩ። ኣብ ለኽብጥና እዩ ዝነብር። ቋሚ ዝበሃል ዲፕሎማሲ የብሉን፣ ቋሚ ዝበሃል ፖለቲካ የብሉን። መሳርሒ ዝጥቀመልኩም ዘሎ። ሓደ ዓመት ኣንፃር ተጋሩ ደው ትብሉ፣ ሓደ ዓመት ኣንፃር ኦሮሞ፣ ሓደ ዓመት ኣንፃር ኣምሓራይ ደው ካብ እትብሉ ህዝብኹም ኣብ ከመይ ኩነታት ኣሎ ርኢኹም ምስ መንእሰያት ወጊንኩም ኣብ ጎኒ እዞም መንእሰያት ኩኑ። እቶም መንእሰያት ከዓ እምኒ እንዳደርበና ክንነብር ኣይንኽእልና። ቁሪ እንዳተወቃዕና ክንነብር ኣይንኽእልና። ኣብ ደገ ነካየዶ ዘለና ቃልሲ ምዕጋት ናይ ፖለቲካን ቁጠባን ዲፕሎማስን ስራሕ ደኣ እምበሪ ፍታሕ ኣይኮነን። ነዚ ኣብ ባይታ ትፍታሕ ስለ ዝኸውን ኩሉ ሰብ ናይ ኣእምሮ ምድላው ገይሩ ክፀንሕ ክኽእል ኣለዎ። ኣብ ደገ ጥራሕ ዘይኮነ ቴንሽኑ ክኸውን ዘለዎም ኣብ ባይታ ወሪደ እየ ክገብሮ ክብል ክኽእል ኣለዎ። ኣብ ባይታ ኣበይ ተልና ከዓ ኣብ ትግራይ ክኸውን እዩ ዝኽእል። ኣብ ትግራይ ክኸውን እንተ ኮይኑ ከዓ ኣንፃር ተጋሩ ደው ኢልካ ኣይኮነን። ተጋሩ ከም ኣሕዋትካ፣ ከም ህዝቢ፣ ከም ጎረቤት ብሃገር ደረጃ ብመንነትካ ከም ኣሕዋትካ ተቐቢልካ ኣብ ዝግበር ነገር እዩ። So thank you፣ ብጣዕሚ ዘመስግን ጆኒ። ካብዛ ናይ ኩሰስ ናትካ ትበለፅ ሎ መዓልቲ ካብዛ ናይ መን ኢኻ ትብላ? ናይ ሰልጠነ ዓርከይ ናትካ ኣልጀዚራ እንድያ ናትካ ዳ። ምሸት ምሸት ከማን ምሳይ ተትመፅእ መሓሸካ ነይሩ ካብ ሰልጠነ። ክመፅእ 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 ክመፅእ። እቶም ጊፍት ዝሃቡና ከዓ የቐኒልና እስኪ በለና። Thank you, thank you ጀስ ዓርከይ፣ የቐኒየለይ። ኣብዚ ምሳይካ እቲ ህዝቢ ከዓ ብዕምባባን ፌርን ኣፋንዎ። ቀፃሊ ሓደ ሓድሽ ነገር ተሊኻ ክንዘራረብ ኢና ማለት። Thank you. Thank you, thank you. ኦኬ፣ thank you ኩልኩም ብሓንሳብ ዘምሰና። ሕጂ ንእሽቶ ኣኼባ ኣላትኒ፣ ካብ ኣኼባ ናብ ኣኼባ ይኸኣቱ ማለት እዩ። ሕጂ ምስ ዮሴፍ፣ ካብ ዮሴፍ ዘድልየና ንወስዶ፣ ዘየድልየና ንጉሕፎ ማለት እዩ። ፅቡቅ ምሸት ኣምሲና። እቶም ንህግደፍ ክትፃረፉ ዘምስኹም ንዓኻትኩም ኦረድ ተረኣይኹም ኢኹም። ኣብ ቀፃሊ ግን ኩሉ ግዜ እንታይ ኢና ክንሓስብ ዘለና? ሓሳብ ሰብ ከምፅእ ከሎ ሓሳቡ ትቕበሎ፣ ሓሳቡ ትነፅጎ፣ ዘለካ ትወስድ፣ ዘይብልካ ትጉሕፎ ማለት እዩ። በዚ ኢና ክንከይድ ንኽእል። ናይ መንነት መፁ፣ ናይ ናፅነት መፁ፣ ትግርኛ ትግርኛ እዩ፣ ገለ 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 ብዙሕ ነገር ክመፅእ እዩ። ንሕና ግን እንታይ ኢና ንገብር? ከመይ ጌርና ሓሳብ ሰብ ወሲድና ዘድልየና ንወስዶ፣ ዘየድልየና ከንጉሕፎ። ከም ኣባላት ከም መንእሰያት ከዓ